ንምንታይ ደቂ ኣንስትዮ ነቲ ዘኽብረን ዝከናኸነን ኩሉ ነገር ዝገብረለን ለዋህ ወዲ ገዲፈን ነቲ ዘየኽብረን ብዛዕባን ብዙሕ ዘይግደስ ወይ ድማ ሸለል ንዝብለን ሰብኣይ ዘፍቅራ ብዙሓት ሰሞያ ነዚ ክምልሱ ከለዉ ብግምትን ብፍልስፍናን ወይ ድማ ደቂ ኣንስትዮ ክሕጉስ ኢሎም ደቂ ኣንስትዮ እኮ ለዋህ ሰብኣየን ዝደልያ እዘን ከምዚ ዝገብራ ግን ሕማቕ ኣጋጣሚ ኮይኑ ወይ ድማ ገና ስለ ዘይበሰላየን ይብሉ እዚ ግን ሓሶት እዩ እቲ ሓቂ ግን ኣብ ሳይኮሎጂ ደቂ ኣንስትዮ ዝተመስረተ እዩ እዚ ቪድዮ እዚ ጥዑይ ቃላት ምስማዕ ዝተሰርሐ ይኮነን እዛ ቪድዮ እቲ ስነ ልቦና ወይ ድማ ሳይኮሎጂ ደቂ ኣንስትዮ ከመይ ከም ዝሰርሕ ብዘይዋል ሓንቲ ፍልስፍና ወይ ድማ ብዘይዋል ሓንቲ ፈጠራ ብግልፂ እተርኢ ቪድዮ ቀዳማይን እቲ ዝዓበየ ጌጋ ዝበዝሖ ወዳት ዝገብርዎ ፍቕርን ፍትወትን ብትሕትና ዝመጽእ ዝመስሎም ሓደ ወዲ ኣነ ክብራየ ግዜ እውን ይህባየ ገንዘበይ እውን ይህባየ ክትፈትወን ኣለዋ ኢሉ ይሓስብ እዚ ትኽክለኛ ሓሳብ እዩ ከምኡ እውን ሓደ ደቂ ኣንስትዮ ብኣፈን ከምዚ ዝገብር ሰብኣይ ዝደሊ ክትብል ትኽእል እያ ወይ ድማ ክብላ ይኽእላ እየን ግን ኣብ ኣእምሮ ደቂ ኣንስትዮ ስሕበት ምርጫ ኣይኮነን ደቂ ኣንስትዮ ነቲ ዘኽብረን ወዲ ብኣእምሮን እዚ እኮ ሓሪፍ ሰብ እዩ ይብልኦ ግን ኣብ ውሽጠን ዘሎ ናይ ተፈጥሮኣዊ ስሕበት ዝቆፃፀር ክፍለ ኣእምሮ ብኽብረት ጥራሕ ዝለዓዓል ኣይኮነን እቲ ንስኻ ክብረት ትብሎ ዘለኻ ንሳ ብስነ ልቦና ድኽመት ወይ ድማ ዊክነስ ወይ እውን ተገዛእ ኢላ ክትርጉሞ ትኽእል እያ ንምንታይ ምክንያቱ ሓደ ሰብኣይን ሓንቲ ጓል ልዕሊ ዓቐን ዘኽብራን ዝከናኸናን እንተኾይኑ እቲ ንሱ ዘመሓላልፎ ዘሎ ሕቡእ መልእኽቲ ንስኺ ካባይ ትበልፂ ኢኺ ኣነ ንዓኸ ንምርካብ ክብል ኩሉ ነገር ክገብር ይኽእል ዝብል እዩ እዚ ድማ ዋጋ ናይቲ ሰብኣይ ብዓይነት ጓል ከም ዝወድቕ ወይ ድማ ከም ዝወርድ ይገብሮ እቲ ኩሉ ግዜ ለዋህ ዝኾነ ሰብኣይ ብስነ ልቦናዊ መዳይ ኣዝዩ ሓደገኛ ወይ ድማ መሳጢ ዘይኮነ ባህሪ እዩ ዘለዎ ደቂ ኣንስትዮ ድማ ነቲ ከምዚ ዓይነት ወዲ ብጋኒአን ዝፈልጦ ሓደ ሰብኣይ ለዋህ ወይ ከዓ ሕያዋይ ወይ ድማ ሙሽሙሽ ዝኸውን ብሓቂ ለዋህ ስለ ዝኾነ ይኮነን ኣነ ለዋህ እንተኾይነ ንሳ ፍቕራን ወይ እውን ፀታዊ ርክብ ክትህበኒ ትኽእል እያ ዝብል ኣብ ኣእምሮኡ ስለ ዝሓስብ እዩ እዚ ለዋህ ወይ ከዓ ሕያዋይ ሰብኣይ ዶብ ወይ ድማ ባውንደሪ ዝበሃል ነገር የብሉን ሓንቲ ጓል ሕማቕ እንተተዛሪባቶ ኣይኹርን ወይ እውን ተገልቢጡ ይቅርታ ይብላ ዝደልዮቶ ነገር እንተሓታቶ ንባዕሉ ገዲፉ ነትናቱ ፕሮግራም ሰሪዙ ንዓዓ ይህባ ኩሉ ግዜ ንዓዓ ንምሕጓስ ኢሉ ይሰርሕ ደቂ ኣንስትዮ ድማ ብባህርየን ከምዚ ዓይነት ወዲ ብጣዕሚ እየን ዝንዕቆኦ ንምንታይ ምክንያቱ ደቂ ኣንስትዮ ዝደልዮ ወዲ መራሒ ዝኾነ ወዲ እዩ ናይ መሪሕነት ወነ ዘለዎ ወዲ ወይ ድማ ሊደር ዝኾነ ሰብኣይ ሓደ ሰብኣይ ባውንደሪኡ ክሕሉ ዘይኽእል እንድሕር ኮይኑ ንነብሱ ክከላኸል ዘይኽእል እንድሕር ኮይኑ ንሓንቲ ጓል ከይስእና ስለ ዝፈርሕ ኩሉ ግዜ ትደልዮ ዝገብረላ እንድሕር ኮይኑ ብተወሳኺ እውን ሓደ ሰብኣይ ንኩሉ እሺ ዝብል እንድሕር ኮይኑ እዚ ሰዓብ እምበር መራሕ ኣይኮነን ጓል ከዓ ተመራሕ ኣይትፈቱን ወይ ድማ ኣይተፍቅርን ሕዚ ናብቲ ካልእ ሸነኽ ንመለስ ንምንታይ እየን ነቲ ዘየኽብረን ዘይግደሰለን ሰብኣይ ዝፈትዋ ወይ ድማ ዘፍቅራ እቲ ብዓይኒ ማሕበረሰብ ዘይግደስ ደረቕ ሕሱም ወይ ድማ ትዕቢተኛ ዝበሃል ሰብኣይ ብስነ ልቦናዊ ዓይኒ ክንሪኦ ከለና ንሱ ንነብሱ ማእኸል ዝገበረ ሰብኣይ እዩ እዚ ሰብኣይ እዚ ብዛዕባ ዛጓለ ይግደስ ማለት ኣይፀልኣን እዩ ግን ድማ ህይወቱ ንዓዓ ኢሉ ምንባር የቋርፅን እዩ ናይ ባዕሉ ዕላማ ኣለዎ ናይ ባዕሉ መርገፅ ኣለዎ እንተደልያ ትምፃእ እንተዘይደልያ ድማ ትኺድ ዝብል ናይ ባዕሉ ድልዱል መርገፂ ዘለዎ እዩ እዛ ጓል ኣንስተይቲ ከምዚ ክትርኢ ከላ ኣእምሮኣ ብኣውቶማቲክ ብከምዚ ትርጉሞ እዚ ወዲ እዚ ንዓይ ክስእነኒ ኣይፈርሕን እዩ ትብል ክስእነኒ ዘይፈርሕ እንድሕር ኮይኑ ንሱ ካባይ ዝበለፀ ዋጋ ዘለዎ ክኸውን ኣለዎ ኢላ ትሓስብ እቲ ዘይምግዳሱ ወይ ድማ ዘይምኽዋሩ ኣብ ኣእምሮኣ ዓብዪ ዝኾነ ህልኽ ይፈጥረላ ደቂ ኣንስትዮ ድማ ብባህርየን ትኹረት ደለይቲ እየን ነቲ ኣብዝሑ ትኹረት ዝገብረለን ከም ትሑዝ ገይረን
ነቲ ዘይግደሰለን ንኽግደሰለንን ትኹረት ንኽህበንን ዝፅዕራ ፍጡራት እየን። እዚ ማለት ድማ ነቲ ዘየምልኸን ትኹረት ዘይገብረለን ነቲ ብቐሊሉ ክረኽቦ ዘይኽእላ ወዲ እየን ዕርየን ዘፍቅራ ማለት እዩ። እቲ ዝግደሰላ ሰብኣይ ኩሉ ግዜ ትሑዝ እዩ። ሰዓት ክንደይ ከም ዝድውል፣ እንታይ ከም ዝብል፣ እንታይ ህያብ ከም ዘምፅእ ኩሉ እዚ ንዓኣ ፍሉጥ እዩ። ወይ ድማ ሓድሽ ነገር ኣይኮነን። እዚ ድማ ቦሪንግ እዩ ወይ ድማ ኣሰልቻዊ እዩ። ኣብ ኣእምሮ ናይታ ጓል ዋላ ሓንቲ ስምዒት ኣይፈጥርን። እቲ ዘይግደስ ሰብኣይ ግን ስምዒት ናይዛ ጓል ከም ማዕበል ዘንቀጥቅጦ። እንተደልዩ ደስ ዝበሎ ቃላት ይዛረብ፣ እንተደልዩ ክልተ መዓልቲ ተቕሊሉ ከይደወለ ይውዕል፣ እንተደልዩ ቆፀራ ገይሩ ይረኽባ፣ ሓንሳብ ድማ ስራሕ በዚሕኒ ኢሉ ናብ ቆፀሮ ከይመፀ ይተርፍ። እዚ ስነ ልቦናዊ ፀወታ እዚ ኣብ ኣእምሮታ ጓል ዶፓሚን ዝበሃል ናይ ሱስን ሓረርታን ሆርሞን ከም ዝፈስስ ይገብር። እታ ጓል ንምንታይ ሎሚ ሸለል ኢሉኒ እንታይ ጌጋገረ ማለት እዩ፣ ካሊእ ጓል ረኺቦ ኣሎ ማለት ድዩ እናበለት ለይትን ቀትርን ብዛዕባኡ ክትሓስብ ትጅምር። ሓንቲ ጓል ብዛዕባ ሓደ ወዲ ደጋጊማ ብዝሓሰበት ቁፅሪ እታ ውሽጣ ዘሎ ፍቕርን ስሕበትን እናዓበየን እናገደደን እዩ ዝኸይድ። እቲ ሕያዋይ ድኹም ወይ ድማ ሙሽሙሽ ወዲ ኩሉ ግዜ ጎና ስለ ዘሎ ብዛዕባኡ እትሓስበሉ ዝኾነ ዕድል ኣይህባን። እቲ ዘይግደስ ወዲ ግን ኣብ ኣእምሮኣ ክራይ ከይከፈለ ይነብር ማለት እዩ። እዚ እቲ መሪር ሓቂ እዩ፣ ተቐበልዎ። ኣብዚ ግን እዛ ጓል ነቲ ሓያል ወይ ድማ ዘይግደስ ወዲ ብደንቢ ትፍትኖ እያ። ዘይምግዳሱ ብኸመይ እያ ትፍትኖ? እዚ ወዲ ብሓቂ ድዩ ሓያል ወይስ ንዓይኒ ምስሓብ ጥራሕ እዩ ሓያል መሲሉ ዝዋሳእ ዘሎ? ነዚ ንምፍላጥ ድማ ደቂ ኣንስትዮ ዝጥቀማሉ ኣብ ንቕሓት ዝተመስረተ ዓሚቕ መፃወዲ ኣሎ። እዚ ድማ ስነ ልቦና ፍቕሪ ናይ ሓይሊ ፈተና ተባሂሉ ይፅዋዕ። ኣብዚ ሓንቲ ጓል ኣንስተይቲ ስለምንታይ ብዘይ ምኽንያት ከም ዝሓረቐት ትመስል፣ ስለምንታይ ዘይግቡእ ሕቶታት ትሓትት፣ ከምኡ እውን ስለምንታይ እቲ ኩሉ ዝኾነላ ሙሽሙሽ ወይ ድማ ድኹም ወዲ ኣብዚ ፈተና ብምውዳቕ ተደላይነቱ ከመይ ከም ዝስእን ክንርኢ ኢና። ደቂ ኣንስትዮ ንሓደ ወዲ ብቓላቱ ጥራሕ ኣይኣምኖን። ኣነ ሓያል እየ፣ ኣነ ብዓርሰይ ዝተኣመነ፣ ኣነ ዓርሰይ ዘመሓድር እየ ኢሉ ዋላ ብኣፉ እንተተዛረበ፣ ነገር ግን ኣእምሮ ጓል ኣንስተይቲ ባዮሎጂካል ኣሰራርሑ ወይ ድማ ብተፈጥሮ ጭብጢ ዝደሊ እዩ፣ መረጋገፂ ዝደሊ እዩ። እዚ ሰብኣይ እዚ ፅባሕ ከቢድ ፀገም እንተመፅኡ ፀቕጢ ተበዚሕዎ ወይ ካልኦት ሰባት እንተተባኢሶሞ ከመይ ዝኸውን ብቐሊሉ ዝስበር ድዩ ዝብል ሕቶ ኩሉ ግዜ ኣብ ኣእምሮ ኣሎ። ነዚ ንምርጋፅ ድማ ብዘይፍላጥ ስምዒታዊ ፀቕጢ ትፈጥረሉ። እዚ ፈተና እዚ ጓል ኣንስተይቲ ኮነ ኢላ ሓሲባትሉ ዝፍጠር ኣይኮነን ወይ ድማ ዝግበር ኣይኮነን። ብተፈጥሮኣዊ ደመ ነፍሲ ዝመፅእ ግብረ መልሲ እዩ። ንኣብነት ተኢልና ተቋፂርኩም ደንጉያ ትመፅእ፣ ምክንያት መደንጉያ ኣይትነግረካን። ፅቡቕ እናዋጋዕኹም ከለኹም ወይ ድማ እንዳተጫወትኩም ከለኹም ሃንደበት ኣነ እኮ ከምዚ ዓይነት ባህሪ ኣይፈትን ክትብለካ ትኽእል። ዋላ እኳ እዚ ባህሪ እዚ ናትካ ተኾነ ወይ ድማ ብዛዕባ ምስ ካሊእ ወዲ ዝገበረቶ ነገር ንዓኻ ትነግረካ። እዚ ኩሉ እንታይ እዩ? ፈተና እዩ። እስኪ እዚ ወዲ እዚ ንስምዒተይ ክፃወሮ ይኽእል ድዩ ወይስ ከም ካልኦት ድኹማት ወዳት ብስምዒት ክናወፅን ክሓርቕን እዩ ዝብል ምርመራ እዩ። እዚ ለዋህ ወዲ ኣብዚ ፈተና እዚ ኩሉ ግዜ ይወድቕ እዩ። ንምንታይ? ምክንያቱ ናቱ ድሕነትን ምቾትን እታ ጓል ኣንስተይቲ ብትህቦ ምላሽ ዝተመርኮሰ እዩ። እታ ጓል ኣንስተይቲ ሓንቲ ነቐፌታዊ ቃል እንድሕር ደኣ ደርብያትሉ፣ ንኣብነት ሎማዓንቲ ኣከዳድናኻ ፅቡቕ የለን ኣይጣዕመልካን እንተኢላቶ እዚ ወዲ ብኦቢሉ ራዕዲ ኣትዎ ይከላኸል። ኣይኮነን ከምዚ እኮ እዩ ንምንታይ ከምኡ ኢልኪ ኢሉ ይማጎት ወይ ድማ ይሓርቕ። እዛ ጓል ነዚ ክትርኢ ከላ ኣብ ኣእምሮኣ ዝነበረ ናይ ፍቕርን ስምዒትን ብሓንሻብ ይወርድ ወይ ድማ ይጠፍእ። ኣነ ሓንቲ ንእሽተይ ቃል ተዛሪበዮ ክንዲዚ ዝኣክል ዝርበሽን ስምዒት ምቁፅፃር ዝኣውዮ እንተኾይኑ እዚ ሰብኣይ እዚ ብቑዕ ኣይኮነን፣ ዋላ ሓንቲ ናይ መሪሕነት ስብእና የብሉን፣ ሊደር ክኸውን ኣይኽእልን እዩ ኢላ ትድምድም። እቲ ድኹም ወዲ ዝኩሉ ኽቢረያ ኩሉ ነገር ኮይነላ ኢሉ ይሓስብ፣ ግን ተደላይነቱ ሞይቱ እዩ። በቲ ሓደ ሸነኽ ድማ እቲ ዘይግደስ ወይ ድማ ድልዱል ሰብኣይ ነዚ ፈተና እዚ ብቐሊሉ እዩ ዝሓልፎ። ኣከዳድናኻ ይፅቡቕን ወይ ድማ ይጣዕመልካን ክትብሎ ከላ ብውሽጢ ይርበሽን እዩ። ብልስልስ ዝበለ ፍሽኽታ እወሎሚ ንዓኸ ንምስሓብ ኢደ ኮንኩን ተኸዲነ ዕድለኛ ኸ ድማ ነዚ ክትርኢ ምኽኣልኪ ኢሉ ብዋዛ ይሓልፎ ወይ ድማ ጠርሾ ይግደሰሉን።
إذن تاي ملأختي محلالف ناتي رئسة تأمانت ويدما ناتي confidence بناتكي رؤيتو زغير يكونن مالتيو إذا قوال نزاق ترخلا تقداس نتا تأرزي بتصح أبزو خون يخون ركبات ويدما relationship كلتا معقبات اللو ناتك عالم ناتك أمنت دوب حيلي كم أون نات عالم اتحادف تحادف خاتو قدنيو اتخال زعابي جيجا بوزحات سقوط سقور ودما نقوان سيتي خمز العالات جيروم يوم زقمتوها نساخم شلماتهم كوينا يسمعهم نساتهم دما نتشلمات نمركاو زوارة دور تصوت خوينا مقرو ازي بسنة لبونا وخرق خلو موت نديو قوالن سيتي نع أخم أملاخ زملخان نسو تحتي أخوي نسمع ودي أيتفوتونيا ويدما أيتفكرونيا نسخت فتوى كانت خوينا ويدما هتفكرك كان حدا خوينا نسخات شلمات ويدما اتزلع الكاسب مخانكا كتأمن اللوا كالي دما او سند بونا فقري كاب هرفان زباء سقطها لنقر يلن هرفان مالت نعاخ مسان عزوي زفرحني نعاخ انتسينا هيوتي ترقوم يولن كحنا قلكي كموتلكي بزي بآخي خنبريك إلن عالم سألميتات النزولو ناي مش سبعي قالات ناي هرفان ملكت يوم اتي مش سبعي ويدما دوخم سبعي بتعمي نتاقوال سلزداليا كله تقواراتو بفرحي زتدفافي مساج صحيف اللان تزي مليسا دقاقيمو يسحف انت رحقاتو كلمنا يجمر كم زعينة ودي بتعامل دي زدبر اتحيالن زي قدسن سبعي جن رئسة أمانة زبهال حيال مرقص اللو بأمرؤو نعاخي دريكيو مساخة جزيم حلاف باهيو ليو جين بزي كخون هيوتو موليو انت دلي خد تخليخي أنا جن من قديك يرن زبل صنع مرقص اللو قوالن سيتي زخرح أنا يفرحني ويدما قدفني يفرحني زبل ملكة مسرخبت أو أمرا ويدما وشتا زنبرنا يمرحنات بحري عندبت يفرس ويدما يتأفل نابتي تفترأو زخانة آنستاي ويدما فامنين بحريات ملس الزواد زي كي تسؤنو ويدما كي يرحقا نصاب على خد صعر تجمر الزوي دما تموزحتي ودي زي يردو أميستر حزنا تعاوي حتى نملس نازو كل حكا فريد كاي اللخا جين كمي جيركا أخا نازو حيال سواي أب تقبار توعلو كمي جيركا أخا خابت لوه سواي زلو بحريات دوات ويدما زي قدس تخون بزي حسدنا وي سلئي اتلوع الواقع زلو سبعي تخون زبل كان رأ قداماي زعبي ملكت نايدوخ مودي فقاد نقال محتاتيو نحن تقال صحف مساج كتسدل لها لها معازي متشوكي عاوين الراخب انتاي نبلع كدولة الكي خلدي زولو حتى تحتت انتخان كازاقوال مرحيت كاتقبر لها مالتيو قوالن ستيتي مرحيت كتكوني تدلنيا قوالن ستيتي بتفضل آخد عرف سمعتها بنس أنت كتقلز بحادة دول سواي كتمرحة تدلي نسخة وسانوهن أو كندي معازي متشوك مبال قدام ساعات 10 توزبوتان راخب بلا انت دا زي متشوخوين نسا بروغرام ماري آخد نقركا جنة مريحنة ناتكا خون اللوو قوان سيتي نتبعالو زوسن بعال بروغرام دوت نتحالف نتوسد سواي كتر خلا نايدحنا سمعتي فتر الله اتخسع مكي خل دي يلو زحات سواي فقر زي كونه ناقوان سيتي نعقاتي زترف سواي خا سقوم توسد انت عبيات كادما نتمن ساق ويدما ريجيكشن بزي مسن بات تقبلو ابزخوان ركب اتزعبي حيل زلو وسب اتنات ركب قديفو خيدلو زخوان سبي ازي دخون ودق النزاقوال كحاد قافتي وما يخيلن ولا تنعقو ولا تواردو ولا قصرة تفرس نداو خيل منا ازي نايت حساسو حسرته ونديو نزي انت سينا خالي ركم زفرحون اللو حاد نقر بفرت نقركا حانتو قال انت دا زي خبيراتكا دوكا انت حدا تحيسا ويدما باوندريخا انت حدا تحيسا وي مسكالو تودات ركب تقبر انتو خينا ولا حانت قالك يا باخنكا قديف كايا خيد هاي تجاجكا
ኣይትማጎታ ብመጽሓፍ ቅዱስ ወይ ድማ ብጸባይ ክትሰብካ እውን ኣይትሞክር ስቕታን ምኻድን እቲ ዝኸበደ ስነ ልቦናዊ መቕጻዕቲ እዩ ኣነ ልዑል ዋጋ ዘለዎ ሰብኣየ ዘየኽብረኒ ሰብ ኣብ ህይወተይ ቦታ የብሉን ዝብል ኣቋም ክህልወካ ኣለዎ ካልእ ዝዓበየ ጌጋ ብዙሓት ወዳት ዝጋገይዎ ሓንቲ ጓል ምስ ፈተወ ወይ ድማ ምስ ኣፍቀራ ስርሑ ይገድፍ መሓዙቱ ይርስዕ ዕላኦም ይርስዕ 24 ሰዓት ብዛዕባ ጥራሕ ይሓስብ እዚ ርእሰ ቅትለት እዩ ጓል ኣንስተይቲ ናይ ህይወትካ ማእኸል ክትከውን ፈጺማ ኣይትደልን እያ እዚ ንዓኣ ኣዝዩ ከቢድ ጾር እዩ ንሳ ትደልዮ ሓደ ናይ ባዕሉ ዓብይ ዕላማ ራእይ ዘለዎ ሰብኣይ ንሳ ድማ ናይ ጉዕዞ ተኻፋሊት ክትከውን ትደሊ ክትድውለልካ ኸላ ወይ ድማ መልእኽቲ ክሰደልካ ኸላ ኣብ ስራሕ እንትኾንካ ክትምልሰለልካ ስራሕ ካይትግደፍ ምስ ዕሩኽትኻ ፕሮግራም ተሊካ ንሳ ብሃንደበት ንረኸብ እንተይላትካ ይቅርታ ሎሚ ፕሮግራም ኣለኒ ጽባሕ ክንረኸብ ኢና በላ እዚ ትዕቢት ኣይኮነን ሓደ ሰብኣይ ንህይወቱ ዘለዎ ኽብረት ዘርኢ እዩ ንጓል ኣንስተይቲ ልዑሎም እንስርሑን ዝገድፍ ሰብኣይ ጽባሕ ንግሆ ዋላ ንዓኣ ከም ዝገድፋ ስለትፈልጥ ትንዕቆ እያ ስለዚ ፈራሕ ኣይትኹን ሓደገኛ ግን ድማ ስምዒቱ ዝቋጠር ሰብ ኣይኩን መብዛሕትኦም ሰውት ኣነኮ ሰላማዊ ሓይለ ጥቀምን ይብሉ ግን መብዛሕትኡ ግዜ ሰላማዊነት ዝመጽእ ካብ ደካማ ዝተበገሰ እዩ ወይ ድማ ካብ ደኽመ ዝተበገሰ እዩ ሰብ ክወቅዕ ወይ ድማ ክሃርም ስለዘይኽእል ብሰባት ክጽላእ ስለዝፈርሕ እዩ ጥዑይ ዝመስል ከምዚ ዓይነት ወዲ እውን ብደቂ ኣንስትዮ ተመራጺ ኣይኮነን ደቂ ኣንስትዮ ብተፈጥሮን ዝደልዮ ወዲ ኣራዊት ዝኾነ ወዲ እወ ሓያል ዝኾነ ወዲ ንኻልኦት ክጭፍጭፍ ዓቕሚ ዘለዎ ተባዕ ተሪር ሰብኣይ ትደሊ ግን ድማ ነቲ ኣራዊት ዝኾነ ሓይሉ ክቆጻጸሮ ኮንትሮል ክገብሮ ዝኽእል ሰብኣይ ብኻልእ ኣዘራርባ ጓል ነቲ ዓቕሚ ሲኢኑ ሰላማዊ ዝኾነ ወዲ ኣይኮነት እንተፍቅር ወይ ድማ ትደሊ ነቲ ኩሉ ዓቕምን ሓይልን እናሃለዎ ግን ድማ ብፍቕርን ብህድኣትን ዝሕዛ ሰብኣይ ተምልኾ ወይ ድማ ትፈትዎ ካብ ሎሚ ጀሚርካ እቲ ሓያል ሰብኣይ ወይ ድማ እቲ ተሪር ሰብኣይ ክትከውን እንድሕር ደሊኻ ኣብ ርኩኩም ዶብ ወይ ድማ ባውንደር ኣውፅእ እዚ ይሕርቐኒ እዩ እዚ ኣይቅበሎን ኢልካ ብጽኑዕ ድምፂ ወይ ድማ ሓዊልካ ክትዛረብ ጀምር እንተዳ ደልያትካ እውን ብፍቕሪ ክትሓቕፋ ዓቕሚ ይሃለኻ ኣብዚ ክነጠቓሎ ከለና ልዑል ዋጋ ዘለዎ ሰብኣይ ንምዃን ሙሽሙሽ ምዃን ግደፍ ፍቓድ ምሕታት ግደፍ ናይ መራሒ መንፈስ ይሃለኻ ብዓብይኡ ድማ ሪጀክሽን ኣይትፍራሕ ዕላማኻ ልዕሊ ዝኾነ ነገር ኣቐምጦ ናይ ልማዓንቲ ቪድዮና እዚ ይመስል ነይሩ እንድሕር ዳ ፈቲኹሞ ፓርት 2 እዚ ሪሌሽንሺፕ እዚ ወይ ድማ እዚ ርክብ እዚ ከመይ ጌርና ዓቂብና ነዊሕ ሰዓታት ወይ ድማ ነዊሕ ዓመታት ክነጽንሖ ንኽእል ዝብል ክሰርሐልኩም ትደሊ እንድሕር ዳ ኮንኩም ኣብ ኮመንት ሴክሽን ክጽሕፉለይ ትኽእሉ ኢኹም